መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። መቸም ደዊረ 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 ሰሊጥኒ ኣሎ። ምሳና ሽኮሪና ሓውና ሰዓረ ደበሳይ ካብ ስዊስ ተዘይተጋግየ፣ ሓቀይ ሰዓረ ሓወይ? እወ፣ ካብ ስዊስ እየ ንሓወይ። ካብ ስዊስ። ኣፍቅደለይ መጀመርያ ንሽኮሪና ሓፍትና ሰምሃር ተኽለ ከመስግና። ንሳ እያ ደስ እንዳበለኒ። እዛ ደርፊ እዚኣ መሪጻ፣ ኣውደ ኣመተይ ክትኮነኒ እዚኣ ጋብዘኒ ኢላሃኒ። ዕድለይ ኢለ ፈቲነ ኸኣ ዕድለኛ ኮይነ፣ ኣጋጣሚ ልዒልካ ኣለኻ ቴሌፎን። ሓድሽ ሌላ እዩ ናተይ ናትካን ማለት እዩ። ሰዓረ ሓወይ ብጣዕሚ የቐንየለይ። ስኽፍ ከይበለካ እዛ ቴሌፎን ተልዕላ ዘለኻ። ባይ ዘ ወይ ኣብ መደብ ሽኮሪናታት ኢና ዘለና። እዛ ወለሽ ትብል ደርፊ ናትካ ሓዳሽ እያ ተመሪጻ ዘላ። እስከ ቁሩብ ብዛዕባ እዚኣ ዕለኒ። መጀመርያ እሞ ቁሩብ ኣፋልጠና ምስቲ ነብስኻ። ኣነ ንዓይ ሓድሽ ኢኻ። ሕጂ እየ ክላለየካ። እታ ቪድዮ ኦረዲ ርእየያ እየ፣ ፈትየያ እየ። And that's why ከዓ ተገዲሰ ዝድውለልካ ዘለኹ ሰዓረ ሓወይ። ዮኒ ሓወይ፣ መጀመርታ ነዚ ዕድመ ዘቕረብካለይ ማለት እዩ፣ ብጣዕሚ የመስግን፣ ብጣዕሚ ብጣዕሚ የመስግን። ከምኡ ከዓ ነዛ ደርፊ ዝመረፀታ ማለት እዩ፣ ኣብ ዶርትሙንድ ትቕመጥ ሓፍትና ብጣዕሚ የመስግን፣ ብጣዕሚ ማለት እዩ። ቀፂለ ርሑስ ኣውደ ኣመት፣ ርሑስ ቅንያት ሃንሰ መስቀለ ግበረልና፣ ሰላም ዘለዎ፣ ፍቕሪ ዘለዎ፣ በረከት ዘለዎ ማለት እዩ። ኣብ ዓድና እኳ ፅቡቅ ክራማት ኣሎ፣ ብኡ ይቐፅለልና። ቀውዒ ከዓ ሕጂ ጀሚሩ ኣሎ። ብዝኾነ 23 እያ ትጅምር፣ ፅቡቅ ቀውዒ ከዓ ግበረልና። ቀፂለ ናብዛ ደርፊ ክመፅእ እንተኮይነ፣ ወለሽ ግጥምን ዜማን ኣነ ኣዳልያ፣ ኣቀናባሪኣ በረኸት ወልዲ ማለት እዩ። ቪድዮ ክሊፕ ከዓ ኣብ ኢትዮጵያ እዩ ተሰሪሑ ማለት እዩ። ባህላዊት ደርፊ እያ። ፅቡቅ ኣበሃህላ፣ መሳዕስዒት ደርፊ እያ። ነውደ ኣመት ነዚ መስቀልስ ህያብ ኢለ ዘዳለኹዋ እያ። ከም ትመስል ማለት እዩ። እዚ ይመስል ብዛዕባ እታ ደርፊ። ሰዓረ ሓወይ፣ እዚ ሕጂ ናይ መጀመርያ ደርፍኻ ድያ ዋላ ቅድሚ ሕጂ ዝገበርካዮ ደርፍታት እውን ኣሎ እዩ? ቀዳመይቲ ደርፈይ ሸናውን እያ ትብል፣ ኣብ 2010 ተሰሪሓ ማለት እዩ። ኣብ ኣስመራ እንከለኹ እየ ሰሪሐያ፣ ማለት ኣብ ኤርትራ እንከለኹ እየ ሰሪሐያ። ብድሕሪኡ ከዓ፣ ብድሕሪኡ ሽሩበኺ ትብል፣ ብዙሕ ሰብ ይሰምዓ እዩ መስለኒ፣ ሽሩበኺ ትብል ደርፊ፣ ግንንቲ ደርፊ ነይራ ማለት እዩ። ብድሕሪኡ እውን እሳት ትብል፣ መሐጎሰይ፣ ይጥዓመኪ፣ ከምኡ እውን ጉዳም ትብል ከዓ ማለት እዩ። ከምዚ ከባቢ 1 ሚልዮን ተዓዘብቲ ከባቢ በፂሓ ዘላ። ሕጂ ከዓ ወለሽ ትብል ከዓ እዚኣ ስራሕ እዚኣ ማለት እዩ። ገለ ጀማሪ እየ ሓፈሻዊ፣ ግን ከም ዝመስል። እስኻ ደኣ ገዲም እምበር። ዮኒ ደሓን ኢና። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣበይ ኣብ ስዊስ ኢኻ ዘለኻ ሰዓረ ሓወይ? እወ፣ ኣብ ስዊዘርላንድ እዩ ዝቕመጥ ዮኒ ሓወይ። እወ፣ ኣበይ ናይ ከተማ? ኣብ ፍራይቡርግ ትበሃል ከተማ እየ ዝቕመጥ። ኦኬ፣ ኦኬ፣ ኦኬ። ከምዚ ገለ ምርኢት፣ ገለ ኮንሰርት፣ ገለ ኸ ትሳተፍ ዶ? እወ፣ እወ፣ ኣብ ስዊዘርላንድ ብዙሕ ኮንሰርታት ሰሪሐ። ኣብ ጀርመን እውን ሰሪሐ ኣለኹ፣ ኣብ ሃምቡርግ፣ ገለ ገለ ዝተፈላለዩ ከባቢታት ካልእ እውን ሰሪሐ ኣለኹ። ካልእ እውን ኣሎ፣ ኣብ ዝርርብ ዘለና ገለ ኣሎ ማለት እዩ። እወ፣ ሰሪሕ ሓፈሻዊ። ሰዓረ ሓወይ፣ ሕጂ እዚ ክትጠቕሰለይ ዝጸናሕካ ደርፍታት ቅድሚ ሕጂ ዘበርከትካዮ ሲ፣ እስኻ ጀማሪ ኣይኮንካን። ምኽንያቱ ልዕሊ ኩሉ ከኣ ነዛ ወለሽ ትብል ደርፊ ኣውጺኻያ ዘለኻ፣ ሓደ ካብቶም ኣብኣ ተሳተፍ በረኸት ወልዱ እዩ ክትብለኒ ጸኒሕካ ኖ? እወ፣ እወ። በረኸት ወልዱ ዝሳተፎ ደርፍታት you have to be a professional ምሳኻ ክሰርሕ እሱ። እወ፣ ናይ ብሓቂ። እወ፣ እሞ ሕጅስ ናይ ብሓቂ። ጀማሪ ኮንካን ማለት እዩ። እወ፣ ማለት በዚ ኣጋጣሚ ዕድል ተሂብካንስ ንበረኸት፣ ብሓፈሹ ንኣድማስ ፕሮዳክሽን ማለት እዩ። ኩሎም፣ ዋላ ኣብ ኣማ ኢንተርቴይንመንት ዓወት ስዩም ክጅምር ከለኹ ብዙሕ ሓጊዝኒ። ንባዕሎም ኣድማስ ፕሮዳክሽን ማለት እዩ፣ በዓል ወዲ ገዙ ብዙሕ ሓጊዞምኒ። ንባዕሉ በረኸት ወልዱ ከዓ ብዘይቀልዓለም ቅድሚ እዚኣ ወለሽ ትብል ጉዳም ትብል ባዕሉ ዜማ ዘዳለዋ፣ ወዲ ገዙ ከዓ ግጥሚ ዘዳለዋ ይሂብኒ ማለት እዩ። ነዛ ወለሽ ክሰርሕ ምስ ከድኩ እዩ ኣጋጣሚ እዛ ስራሕ እዚኣ ምስ ድምፅኻ ትኸይዳ ገለ ኢሉ ይሂብኒ። በዚ ኣጋጣሚ ንበረኸት እውን ብጣዕሚ የመስግኖ ማለት እዩ። ሕጂ ደሓን እዩ ብሓፈሽኡ ማለት እስኪ ኣጋጣሚ ዕድል እየ ገይረ እምበር ብዙሕ ክኢላስ ኣይኮንኩን። ክኢላ ተዘይትኸውን ዶ ንድውለልካ ኣለና እንታ ሰዓረ ሓወይ? ያ ደሓን እዩ ሓወይ። ባይ ዘ ወይ ሽኮሪና ሓፍትና ሰምሃር ተኽለ ካብ ከተማ ዶርትሙንድ ጀርመን ናይ ኣውደ ኣመተይ እዛ ደርፊ እዚኣ እንድሕር ዘይተፃዊትካያ ድሕሪ ሕጂ መደብካ ይውላዕን እየ ስለ ዝበለትኒ መሬት ዘቢጠ ናባኻ ደዊለ። ሙሉእ ዘይጉድል ክኾነለይ ኖ። ሕጂ ሰምሃሪና ትሰምዐና ኣለኺ እንሀለኪ እታ ደርፊ ጥራሕ ዘይኮነሲ ነለኪ ሰዓረ ደበሳይ ከማን ብቓሉ ትሰሚዑ ኣለኺ ማለት እዩ። ንሳ ክንጋብዛ ኢና ሎማዓንቲ። ሳላ እያ እንደ ሓቂ ሓይሽ ተላለየካ ከመስግና ፈቱ። እስከ በዚ ኣጋጣሚ እዚ ተራኺብና ከለና ሰዓረ ሓወይ እዞም ኩሎም ቲፎዞኻ እንታይ ዓይነት ፊድባክ ክቡኻ? ብፍላይ እዛ ደርፊ እዚኣ ወለሽ ትብል ምስ ዘርጋሕካያ ሲ እንታይ ዓይነት ፊድባክ መፂእካ? እንታይ ዓይነት ግብረ መልሲ ትረክብ ኣለኻ? ካብ ዓቐን ንላዕሊ እዩ ማለት ከምዚ ሰላም ሓፍትና ምሻሎ ከምዚ ደዊላ እዛ ደርፊ እዚኣ ኣቕርቡለይ ኢላ ናባኹም ናብ ሬድዮ ኤረና ዝጠለበቶ ማለት እዩ። እወ ሰምሃሪና። እወ ሰምሃሪና ማለት እዩ። ምሻሎስ ኣብዚ ቴሌፎን ብዙሓት ድውልለይ ኣለዉ፣ ብዙሓት እውን ኮመንት ጽሑፍለይ ኣለዉ። ማለት ንኩሎም ብሓደ ክስታይ ክትገብሮ ስለ ዘይትኽእል ኢኻ እምበር ኩሉ ይከታተሎ እየ፣ ኩሉ ይርእየ። ብጣዕሚ ብጣዕሚ ዝሃብኩምኒ ሞራል ሓገዝን ኩሉ የመስግን ማለት እዩ። ጽቡቅ ጌርኩም ስምዕዋ። ኣነ ከዓ ካብኡ ንላዕሊ ሰሪሐ ክመጽእ የብሎ ማለት እዩ። ብፍላይ ንኩልኹም ሽኮሪናታት ነዛ ደርፊ እዚኣ ትከታተልዋ ደልዩ ሰዓረ ደበሳይ ኢልኩም እተው። ወለሽ ትብል ሓዳሽ ደርፊ ወፂኣ ኣላ። ቢዩቲፉል ቪድዮ፣ ቢዩቲፉል ሶንግ። ሕጂ ክጋብዘኩም እየ ጸኒሐ። ኣብቲ ዩቲብ ቻነል ኣቲኹም ከዓ ላይክ፣ ሼር ምግባር፣ ኮሜንት ምግባር ድሕርሕር ኣይትበሉ ኢኹም። እስከ ሰዓረ ሓወይ፣ ሕጂ በዚ ኣጋጣሚ ዝተረኺብና ከለና እታ ማይክሮፎን ናባኻ ገድፋ እሞ ገለ ዝረሳዕናዮ ተሎ ክትብሎ ትደሊ ዘለካ ርእይቶ ፊል ፍሪ ድላይካ፣ እታ ማይክሮፎን ናባኻ ገድፋ እየ። የቐኒለይ ዮኒ ሓወይ። ኣነስ ንእሽተይ እንደ ወላ ብዕድመ ሕጂ እንታይ ክብል ደልየ ግን ማለት ካባኻ ቢለ ኣይኮንኩን፣ ዋላ እውን ብዙሓት ለባማት ኣለዉ። ግን ብፍላይ እዚ ኣውደ ኣመታት ክመጽእ ከሎ እስኪ ብዙሕ ነገራት ኢኻ መብጻዕ ትኣትወሉ። ብፍላይ ቅዱስ ዮሃንስ ሓድሽ ዓመት እዩ ኖ፣ ናይ ግእዝ ማለት እዩ። ሕጂ ኣብዚ ከምዚ ዓመታት ኣብዚ ከምዚ ግዜታት ክመጽእ ከሎስ ንሰላም፣ ንፍቕሪ፣ ንሓድነት፣ ንይቕሬታ፣ ንኩሉስ መደባትና ሰሪዕና ንሰላም፣ ንፍቕሪ፣ ንሓድነት፣ ንኩሉ እስኪ ከም መደባትና ሰሪዕና እንተ ንብሎ ደስ ይብለኒ። ማለት ኣነ ዝዓበኹሉ ቦታ ኣብ ዓዲ ኳላ እዩ። ሕጂ እቲ ዘዕብየኒ ቦታ ከዓ ጭዋ ህዝቢ እዩ ብዘይ ቀልዓለም። ማለት እስኪ ተነባቢሩ ዝኸይድ፣ ተኸባቢሩ ዝኸይድ ህዝቢ እዩ። ኩሉ ህዝቢ ኤርትራ ከዓ ከምኡ ኢለ እየ ዝኣምን ማለት እዩ። ሕጂ ኣብዚ መፂና ግን ብዙሕ ነገራት ኢኻ ትዕዘብ እሞ ሕጂ ነቲ ከባቢና፣ ነቲ ሰላማዊ ስፍራና ንዕኡስ ፕረዘንት ንግበር፣ ንዕኡስ ዝያዳ ኣምባሳደራት ኮይና ንቕረብ በሃላይ እየ ዮኒ ሓወይ። ምሻሎ ከምቲ ንስኻ ፍቕሪ ፍቕሪ ትጨንዎ ናይቲ ኩሉ ኣስመራን ከባቢኣን ዘለካ ኩሉ ነገር ምሻሎ ደስ ዝብል ኣቀራርባ ዘለካ። እቶም ካልኦት ሰባት ከኣስ ከምኡ ዓይነት ኣቀራርባ ተዝህልዎም ጠጥዑሙ ተዝዛረቡስ ምሻሎ እቲ ናይ ስደትና ዘሎ ክስታይስ ይኣኽለና በሃላይ እየ። እቲ ናይ ስደት ዘሎ ነገር ይኣኽለና በሃላይ እየ። እዚ ክብል ደሊ ማለት እዩ በቃ። ከመይ ትዳሎ ኣለኻ ንኣውደ ኣመት መስቀል ሰሉስ ትኣቱ ኣላ? ብጣዕሚ ጽቡቕ ጽቡቕ። ኣውደ ኣመት ያ ናይ ኣብ ስደት እዩ። ደሓን እዩ፣ ደሓን እዩ፣ ደሓን እዩ። ደሓኒስ ቁሩብ ውሒዳ። እወ ማለት ከምቲ ናይ ዓድና ኣይኮነን ዮኒ ሓወይ። ኣብ ዓድና እስኪ ብፍላይ ሕጂ ኣብ መስቀል እንታይ እዩ ዳሜራ ኣሎ፣ ዳሜራ ኣለካ። ሕጂ ዳሜራ እግበር፣ ሽግ ሒዝካ ትኸይድ፣ ደሓር ናብ ሴመን ዶ ናብ ደቡብ ወዲቓ ናብ ምዕራብ ዶ እንዳበልካ እዩ ዝበል ማለት እዩ። እዚ ሕጂ እዚ ኣይትረኽቦን ኢኻ እስካኒ። ኣብቲ ዳሜራ ምስ ተበልካ እውን በቲ ሓሙኽሽቲ ጌርካ ኣብ ገንበርካ መስቀል ጌርካ ኢኻ ትምለስ። ዝሎ ማለት እዩ። ብዓብዩ ከዓ እዘን ኣሕዋትና ከዓ ቅንያት በቐሜኒ ማለት እዩ ተሓፂበን ተቢለን ኮታስ ፌስታ ዝበዝሖ እዩ እዚ ግዜ። ሕጂ ኣብዚ ኣብ ስደት ግን ኣበይ ከም ክትረኽቦ እንታይ ሓወይ ጥራይ ከለኻ ኢኻ ሙድ ትፈጥር ባዕልኻ ማለት እዩ እምበር ኣይትረኽቦን ኢኻ። ኣብዚ ደኣ እሞ ኣብዚ ጓቕሜን የለ ዋላ ማይ ጓቕሜን የለ ዝኾነ ነገር የለን ተረዲኻን። ክብድ ብል እዩ ገለገለ ግን ብዝኾነ ኮይኑ ሓደ መዓልቲ ናብኡ ንምለስ ንኸውን። ሓላላት ዝሰምዖ ዘለኹም ሽኮሪና ሓውና ሰዓረ ደበሳ እዩ ካብ ስዊዘርላንድ። ሓዳሽ ደርፊ ውፅእዋ ዘሎ ወለሽ ትብል ብናይ ምኽንያት ኣውደ ኣመት ሽኮሪና ሓፍትና ሰምሃር ተኽለ ዝመረፀታ ክጋብዘኩም እየ። ሰዓረ ሓወይ ብጣዕሚ የቐንየለይ። ከይዳ ኣለኹ እየ ሳክት ኣብዚ ጥሊቐካ ዘለኹ። ፅቡቕ ሌላ ግበረልና። ኣይ ሆፕ ድሕሪ ሕጂ ሓድሽ ደርፊ ገለ ከተውፅእ ከለኻ ባዕልና ክሳብ ደዊርና ንረኽበካ ከይትፅበ ባዕልኻ ትሰደልና። ዮና ሓወይ ብጣዕሚ የመስግን። ኣነ ከዓ ብጣዕሚ ንዝገበርካለይ ዕድመ ኩሉ ኩሉ ባይዘወይ ኣድናቂኻ እየ፣ ብዘይቀልዓለም ኣድናቂኻ እየ። ተቕርቦም መደባትካ ይርእዮም እየ። ኣዝዩ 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 ደስ ዝብል መደባት ኢኻ ተቕርብ። ኣብዚ ናትካ ፕሮግራም ምቕራበይ ከዓ ብጣዕሚ ሓበን ኩርዓት ይስምዓኒ፣ ብዘይቀልዓለም ማለት እዩ። ክብረት ሃበለይ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።